ዊንዳዳን ሕቶ ፍቕሩ ንንግስቲ ኤልሳቤጥን። ኣዳላዊ ኣብርሃም ዮሃንስ ወዲ ዕቋር። ዓለም ብቐሊሉ ክትርስዖም ካብ ዘይትኽእል መራሕቲ ኣፍሪቃ ሓደ ተሎ ኢድ ኣሚን ዳዳ እዩ። እዚ ብጨካን ግፍዑ ኣሽሓት ኡጋንዳውያን ዝቐተለን ዘንብዐን መራሒ ንንግስቲ ብሪጣንያ ኤልሳቤጥ ናይ ፍቕሪ ደብዳቤ ብምስዳድ ንኽትምርዓዎ ሓቲትዋ ነይሩ። ንግስቲ ኤልሳቤጥ በዓል ቤት ከም ዘለዋ እናፈለጠ ንፍቕርን መርዓን ምሕታቱ ጊንጥነት ኢድ ኣሚን ዳዳ ዘጉልሕ እዩ። ጊንጥነቱ ዘየከራኽር እኳ እንተኾነ፣ ነቲ ጸሊም ትሕቲ ሰብ ዝርኢ ስርዓት ምድፋሩ ግን ጽቡቕ ነገር እዩ። ኢድ ኣሚን ዳዳ ንፍቕሪ ዝሓተታ ንግስቲ ኤልሳቤጥ ብ6 ለካቲት 1965 ናብ ኣስመራ ምብጻሕ ኣካይዳ ዝነበረት ክትከውን እንከላ፣ እዚ ሎሚ ጎደና ሰማእታት ተባሂሉ ዝጽዋዕ ዘሎ ካብ ሽዳ ተበጊሱ ክሳብ ሲቲ ፓርክ ዝበጽሕ ጎደና፣ ጎደና ንግስቲ ኤልሳቤጥ ካልኣይቲ ተባሂሉ ብስማ ይጽዋዕ ነይሩ። መግለጺ ዝኽሪ ድማ ኣብ ቅድሚ ሽዳ ዝርከብ ማርቻቤዲ ሓወልቲ ተተኺልላ ነይሩን ክሳዕ ሕጂ እውን ኣሎ። ንግስቲ ኤልሳቤጥ ብ2022 ኣብ 96 ዓመታ ካብዛ ዓለም ብሞት ተፈልያ። ንግስቲ ኤልሳቤጥ ካልኣይቲ ኢድ ኣሚን ዳዳ ግን ንንግስቲ ኤልሳቤጥ ንመርዓ ሓቲቱ ኣየብቅዓን። ንጉስ ስኮትላንድ ክኸውን እውን ደልዩ። እዚ ንነብሱ ማዕርግ ክህብ ድሕር ዘይብል ውልቀ መላኺ ብሪጣንያ ብሓምለ 1976 ምስ ኡጋንዳ ዝነበራ ዲፕሎማስያዊ ርክብ ምስ በተኸት፣ ገዛኢ ዓባይ ብሪጣንያን ናይ መወዳእታ ንጉስ ስኮትላንድን ክብል ንገዛእ ርእሱ ባዕሉ ሸይምዋ። ኢድ ኣሚን ዳዳ ኣብ ትሕቲ መግዛእታዊ ስርዓት ብሪጣንያ ተዓቢሱ ዝሰርሕ ዝነበረ ወተሃደር ክኸውን እንከሎ፣ ክሳዕ ናይ ኮሎኔል ደረጃ እውን ክበጽሕ ክኢሉ እዩ። ኢድ ኣሚን ዳዳ ብ1971 ወተሃደራዊ ዕልዋ ብምክያድ በትረ ስልጣን ኡጋንዳ ምስ ሓዘ፣ ኣስካሕካሒ ግፍዒ ክፍጽም ግዜ ኣይወሰደሉን። ከም መርኣይ ግፍዕን ጭኮናን ውልቀ መላኺ ክቑጸር እውን ክኢሉ። ኢድ ኣሚን ዳዳ ን9 ዓመታት ንኡጋንዳ ኣብ ዝመርሓሉ ግዜ ኣስታት 500,000 ሰባት ብጭካነ ከም ዝቐተለ ይንገረሉ። ብ1976 ድማ ንኡጋንዳ ለቒቑ ኣብ ሊብያ ዕቑባ ድሕሪ ምሕታቱ ብ2003 ብሞት ካብዛ ዓለም ተፈልዩ። ኢድ ኣሚን ዳዳ ንነብሱ ኣሎ ዝበሃል ማዕርግ ክህባ እንከሎ፣ ተሰሚዑን ተለሚዱን ዘይፈልጥ ገለገለ እውን ክኸውን ዘይክእል ማዕርግ ብምሃብ መንክቡ ብጽሩራ መሊእዋ ነይሩ። እንተኾነ ምዕራባውያን ሃገራት መሳርሒአን ክኸውን ሓሬንኦ ብምንባርን መጠን ጭካኔኡን ግፍዑን ብዘየገድስ ምስኡ ዲፕሎማቲካዊ ዝምድና ክምስርታ ድሕር ኣይበላን። እዚ ድማ መርኣያ ድርብ ዕያረታተን እዩ። ንዝማእመአን ወላ ኣራዊት ይኹን ክቐብርኦ ድሕር ዘይብላ፣ ንዘይማእመአን ድማ ኣሎ ዝበሃል ኩነኔ ክግዝምኦ ድሕር ኣይብላን። በዚ ድርብ ዕያረታት ተበጊሳ ምስ ኢድ ኣሚን ዳዳ ዝምድና ክትምስርት ዝመረጸት ሓንቲ እምበኣር እታ ገዛኢት ኡጋንዳ ዝነበረት ብሪጣንያ ተጠቃሲት እያ። ኢድ ኣሚን ዳዳ ወተሃደራ ብምንባሩ እውን ንዝምድናኣ ሓንጎፋይ ኢሉ ክቕበል ድሕር ኣይበለን። ብተደጋጋሚ ናብ ንግስቲ ኤልሳቤጥ ደብዳቤ ክልእኽ እንከሎ፣ ብሰበ ስልጣናት እውን ጀነራል ማሊማንጉ ተሰንዩ እውን ንብሪጣንያ ዑደት ኣካይዱ ነይሩ እዩ። ካብቲ ብተደጋጋሚ ዝልእኮ ዝነበረ ደብዳቤታት ብፍቕሪ ንግስቲ ኤልሳቤጥ ማዕረ ክንደይ ተታሒዙ ከም ዝነበረ ዘርኢ እዩ። ዘሜይል ናይ ፌስቡክ ማሕበራዊ ገጻ ኢድ ኣሚን ዳዳ ሙሉእ ወተሃደራዊ ልብሲ ለቢሱ ብፍሽኽታ ንንግስቲ ኤልሳቤጥ እናጠመታ ዘርኢ ስእሊ ኣሰንያ፣ ንግስቲ ኤልሳቤጥ ናይ መርዓ ሕቶ ኢድ ኣሚን ዳዳ ተትቕበሎ ነይራ፣ ዝምድና ኢድ ኣሚን ዳዳን ንግስቲ ኤልሳቤጥን ኣንፈቱ ቀይሩ ንዓለም ናብ ካልእ መኣዝን ብምምራሕ ንሕብረት ኣህጉር ኤውሮጳን ኣህጉር ኣፍሪቃን ምሰገረ ነይሩ ወይ ኣፍ ደገ ምኸፈተ ነይሩ ክትብል ናይ ሰሓቕ ኢሞጂ ኣሰንያ ኣስፊራቶ ትርከብ። ኣብ ሃገራዊ መዝገብ ኡጋንዳ ተታሒዙ ዝጸንሐ ደብዳቤታት ኢድ ኣሚን ዳዳ ንህዝቢ ክፉት ምስ ኮነ፣ ብርክት ዝበላ ማዕከናት ዜና በቲ ድኹም ብቕዓት ቋንቋ እንግሊዝን ኣገባብ ዘይብሉ ስርዓተ ሰዋስውን ዝሓዘ ደብዳቤታት ኢድ ኣሚን ዳዳ መስሓቒ ገይረንኦ። ሓንቲ ካብተን ንህዝቢ ዝተዘርግሓ ደብዳቤታት ኢድ ኣሚን ንንግስቲ ኤልሳቤጥ ኣብ መበል 10ይ በዓል ናጽነት ኡጋንዳ ንኽትሳተፍ ዝዕድም እዩ ነይሩ። እንተኾነ ንግስቲ ኤልሳቤጥ ንሕቶ ኢድ ኣሚን ዳዳ ክትቅበሎ ኣይከኣለትን። ይኹን እምበር ኣብ መዛዘሚ ጽሑፋ ብልጽቲ መሓዛኻ ኤልሳቤጥ ካልኣይቲ ዝብል ብምስፋራ ስለምንታይ ዝብል ሕቶ ክለዓል ቀሲቡ። ዝተፈላለያ ጋዜጣታት ግን ንግስቲ ኤልሳቤጥ ናይ ትሕትናን ዲፕሎማስያውን ቃላት ክትጥቀም ስለ ዝመረጸት እምበር ምስ ኢድ ኣሚን ዳዳ ፍሉይ ቅርበት ስለ ዘለዎ ኣይኮነትን ብልጽቲ መሓዛኻ ክትብል ዝመለሰት ብምባል ግብረ መልሲ ክህባ ተራእየን። ኢድ ኣሚን ዳዳ ኣብ ዝሰደዶ ደብዳቤ መስሓቅ ካብ ዘብሎ ነቲ ድኹም ኣበሃህልኡ ከም ዘለዎ ንገለ መስመራት ክንጠቅስ ኢና። ናብ ኡጋንዳ ምስ ዘሰንዩኒ ብዙሕ በሊዕና፣ ሙሉእ ብሙሉእ ጸጊብና። ንኹላትኩም የቐኒልና። ንኡጋንዳ ክትመጺ ክዕድመኪ ይደሊ። ሕነና ድማ ክንፈዲ ኢና። ምልእቲ ላም ክትበልዒ ኢኺ። ከብድኺ ክመልእ ስለ ዝኾነ ምኻድ ክትሽገሪ ኢኺ። ምሸት ክትድቅሲ ምስ ደለኺ ኣብቲ ናተይ ርሻን ኮንኪ ኣባይ ደቂስኪ ከዋኽብቲ እናተዓዘብኪ ንስሕበት ሓድሽ ኣየር ከተስተማቕርዮ ኢኺ ዝብል ይርከቦም። እዝን ካልእን ተደማሚሩ ድማ ዝተፈላለዩ ወገናት ኢድ ኣሚን ዳዳ ብፍቕሪ ኤልሳቤጥ ካልኣይቲ ተታሒዙ ከም ዝነበረ መርኣያ እዩ ብምባል ክገልጹ ዝተገደዱ። እዚ ብጭካኔኡ ምድሪ ኣፍሪቃ ካብ ዝረኣየቶም መራሕቲ ኣብ ቅድሚት ዝስራዕ ገለ ሰባት ትንቢተኛ ክብሉ ይገልጽዎ እዮም። ንሳቶም ኢድ ኣሚን ዳዳ ሓደ እዋን ሕቡራት መንግስታት ኣሜሪካ ጸሊም መራሕን ሚኒስተር ጉዳያት ወጻእን ክትረክብ እያ ዝብል ግምት ኣቕሪቡ ነይሩ። ከም ግምቱ ድማ ኮሊን ፓወልን ኮንዶሊዛ ራይስን ሚኒስተራት ጉዳያት ወጻኢ ብምዃን ግምቱ ህያው ክገብርዎ እንከለዉ፣ ኣብ ምርጫ 2008 ባራክ ኦባማ ምስ ተዓወተ ድማ ትንቢቱ ሙሉእ ብሙሉእ ግሁድ ኮይኑ፣ ኢድ ኣሚን ዳዳ መርኣይ ዕሱብነትን ጭካነን። ናይ ህይወት ዛንታ። ስለምንታይ ማስክ ንወዲ? ሓደ ትሑት ነብሰ ክብርን ተኣማንነትን ዝነበሮ መንእሰይ ናይ ዝሰርሓሉ ትካል ሓላፊ ክኸውን ተሸይመ። ካብታ ናብ ቤት ጽሕፈቱ ዝኣተወላ ቀዳመይቲ መዓልቲ ኣትሒዙ ድማ ኣገዳሲ ሰብ ምዃኑ ክርኢ ህርድግ ይብል ነበረ። ሓደ ንግሆ ሓደ ሰብ ንማዕጾ ኳሕኩሖ። ኣገዳስን ጻዕቂ ስራሕ ዘለዎን ንምምሳል ድማ ቴሌፎን ኣልዒሉ "እተው" በሎ። እቲ ሰብኣይ ኣትዩ ኣብ ቅድሚኡ ኮፍ ምስ በለ፣ እቲ መንእሰይ ሓላፊ ቴሌፎን ሒዙ ርእሱ እናነቕነቐ "ጸገም የለን፣ ባዕለይ ከመሓድሮ እየ" በለ። ለዓት ቴሌፎን ኣቐሚጡ ናብቲ ጋሻ ሰብኣይ ምልስ ብምባል "እንታይ ክሰምዓካ?" በሎ። እቲ ጋሻ "ክቡር ሓላፊ፣ መስመር ቴሌፎንኩም ተቋሪጹ ስለ ዘሎ ከላግበልኩም እየ መጽየ" ክብል መለሰሉ። ህይወት መቓልሕ ውሽጥና እያ። ሓደ ቆልዓ ኣዲኡ ስለ ዘቆጥዐቶ ብሕርቃን "ይጽልኣኪ፣ ይጽልኣኪ" ብምባል ከይተሃርሞ ስለ ዝፈርሐ በሪሩ ካብ ገዛ ወጸ። ናብቲ ኣብ ከባቢ ገዛውቶም ዝርከብ ስንጭሮ ብምኻድ ድማ ብዓውታ እተን ነዲኡ ዝበለን ቃላት ደገመን። "ይጸልኣኪ እየ፣ ይጸልኣኪ እየ" ኢሉ ጨደረ። "ይጸልኣኪ እየ" ዝብል መቓልሕ ድማ ናብኡ ተመልሰ። መቓልሕ ክሰምዕ መጀመሪኡ ብምንባሩ ኣዝዩ ፈርሐ። ብስንባደ ድማ ንዕቑባ ናብ ኣዲኡ ተመልሰ። ካብ ፍርሒ ከይወፀ "ኣብቲ ስንጭሮ ሓደ ክፉእ ቆልዓ ይጸልኣካ እየ እናበለ ይውጭጭ ኣሎ" በላ። ኣዲኡ ድማ ኩነታቱ ስለ ዝተረድኣ ንወዳ "ናብቲ ስንጭሮ ኬድካ ይፈትወካ እየ በሎ" በለቶ። እቲ ቆልዓ ድማ ከም ዝበለቶ ገበረ። "ይፈትወካ እየ" ዝብል ድሃይ ከዓ ተመልሶ። በዚ ከዓ እዚ ቆልዓ ሓደ ናይ ህይወት ትምህርቲ ቀሰመ። ህይወትና መቓልሕ ውሽጥና ምዃና፣ እቲ ዝሃብናያ ከም ዝምለሰልና ድማ ተረድአ። ንዓለም ክትቅይር ኣይትፈትን። ካብ ዕለታት ሓደ መዓልቲ ሓደ ርህውቲ ሃገር ዝመርሕ ንጉስ ነበረ። ሓደ መዓልቲ ናብ ሓደ ካብ ገጠራት ናይ ሃገሩ ዑደት ኣካየደ። ናብ ሰፈሩ ምስ ተመልሰ ብዝኸዶ ነዊሕ ጉዕዞን ዘይጥጡሕ መንገድን ኣእጋሩ ቃንዛ ስለ ዝበርትዖ ከማርር ጀመረ። ንመላእ ህዝቢ እቲ ዓዲ ብምእካብ ንምልእቲ ዓዲ ዘራኽብ ጽርግያ ብቆርበት ክሽፍንዎ ትእዛዝ ኣመሓላለፈ። ነዚ ንምግባር ድማ ብኣሽሓት ዝቑጸራ ከብቲ ክሕረዳ ኣለወን። እዚ ድማ ብዙሕ ገንዘብ ንኸውፅኡ ክግደዱ እዮም። ሓደ ካብ ኣገልገልቱ ብድፍረት ነቲ ንጉስ "ኣገዳሲ ኣብ ዘይኮነ ነገር ስለምንታይ ኣሽሓት ገንዘብ ነጥፍእ? ካብ ጽርግያ ቆርበት ንሽፍን፣ ንእሽቶ ቆርበት ጨሪምካ ንእግርኻ ዘይትሽፍን" በሎ። እቲ ንጉስ ብሓሳብ ናይ ዝበልሕ ኣገልጋሊ ተደነቐ። ከምቲ ዝበሎ ድማ ንእግሩ ጫማ ሰርሐ። ህይወት። ሓደ እዋን ሓደ መምህር ንተምሃሮኡ ኣስተምህሮ እናሃቦም እንከሎ ብኬሪ ብምልዓል "እዚኣ ክብደታ ክንደይ ይመስለኩም?" በሎም። እቶም ተምሃሮ ብዓውታ "ካብ 20 ክሳብ 500 ግራም" ኢሎም መለሱ። እቲ መምህር ፍሽኽ ብምባል፣ እቲ ልክዕ ሚዛን ኣብ ዘየገድስ ንኽንደይ ግዜ ሒዝናያ እዩ ክብደታ ዝውሰን በሎም። ወሲኹ፣ ን1 ደቂቕ እንተተሰኪመያ ጸገም የብሉን። ን1 ሰዓት ተተሰኪመያ የማነይቲ ኢደይ ከተቐንዝወኒ ክትጅምር እያ። ን1 መዓልቲ ተተሰኪመያ እሞ ብርግጽ ኣምቡላንስ ክትጽውዑለይ ኢኹም። ክብደታ ብፍጹም ኣይቅይርን እዩ ዘሎ። መጠን ምስካመይ ኣብ ዝወሰኽኩሉ ክብደታ ድማ እናወሰኸ ይኸይድ። ንነዊሕ ክንስከማ ምስ እንደሊ ግን ክነዕርፍ ኣለና። ናይ ህይወት ጾርና እውን ልክዕ ከምዛ ብኬሪ እዩ። ሕሰምና፣ ጓሂና፣ ሕርቃንና፣ ቃንዛና፣ ስእነትና ወዘተ። ስቕ ኢልና ምስ እንስከሞ ክብደቱ መመሊሱ ስለ ዝውስኽ ኣብ ክንስከሞ ዘይንኽእል ደረጃ ይበጽሕ። ጾርና ብምቕማጥ ኣእምሮና ከነሐድሶ ኣለና። ኣብ ስራሕ ዘጋጥመና ጾር ንቤትና ሒዝናዮ ንእቶ። ነቲ ናይ ስራሕ ኣብ ስራሕ ገዲፍና በቲ ናይ ቤትና ሃዋህው ንደሰት። ንጽባሒቱ ተደሊና ነቲ ናይ ስራሕ ጾር ኣብ ቦታ ስራሕ ንስከሞ። ኣብዚ ግዜ ኣብ መንኮብና ዘሎ ጾር ንግዚኡ ዋላ ነራግፎ። ነዕርፍ፣ ንዛነ። ምምእራር ወርቂ። ስኮትላንዳዊ መንእሰይ ኣንድረው ካርኔግ ናብ ኣሜሪካ ምስ መጸ፣ ዘይልሙድ ዕዮታት ኣብ ምስራሕ ተጸምደ። ኣብ መጨረሽትኡ ድማ ኣብ ኣሜሪካ ዝዓበየ ፋብሪካ መፍረ ኣቻዮ ከፈተ። ኣብ ሓደ እዋን ድማ ወናኒ 43 ሚልዮን ኮነ። ሚልዮን ሕጂ እውን ውሕድ እኳ እንተዘይተባህለ፣ ቅድሚ ዓሰርተታት ዓመታት ህጡር ገንዘብ እዩ ነይሩ። ካብ ዕለታት ሓደ መዓልቲ ካርኔግ ከምዚ ዝብል ሕቶ ቀረበሉ። "ምስ ሰብ ከመይ ኢልካ ኢኻ ውዕል ትገብር?" ተባህለ። "ምስ ሰብ ውዕል ማለት ወርቂ ምኹዓት ማለት እዩ። ንሓንቲ ወርቂ ክትረክብ ብቶና ዝምዘን ጓሓፍ ክትጉሕፍ ኣለካ። ኣብ ምኹዓት ወርቂ ነቲ ወርቂ እምበር ነቲ ጓሓፍ ኣይተስተብህለሉን ኢኻ። ምስ ሰብ ምውዓል ማለት ድማ ምኹዓት ወርቂ ማለት እዩ። ካብ ሰብ ክትረኽቦ እትደሊ ነገር ምስ ዝህሉ ድማ ነቲ ክትረኽቦ እትደሊ ነገር እምበር ነቲ ሕማቕ ባህሪኡ ኣይተስተብህለሉ።"